ዓለም ለኻዊ ማሕበር ቅድድም ብሽግለታ ማለት UCI ብዓወት ኤርትራዊ ተቐዳዳማይ ናትናኤል ብርሃነ ፍሉይ ሓበን ከም እተሰምዖ ብ22 ጥሪ ኣብ ወግዓዊ መርበብ ሓበሬትኡ ኣብ ዘውፅኦ መግለፂ ሓቢሩ ኣሎ። ተስፋልደት መብራህቱ። እቲ መግለጺ ኤርትራዊ ናትናኤል ብርሃነ ናይ ፈለማ ዕዉት ኣፍሪቃዊ ዙር ኣሚሳ ባንጎ ክኸውን ምኽኣሉ ኣብ መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ካብ ዝሰልጠኑ ኣፍሪቃውያን ተቐዳደምቲ ፍሉይ ከም ዝገብሮ እዩ ምስክርነቱ ዝገልጽ። ኣብ 2011 ከምኡውን ኣብ 2012 ኣብ መሰልጠኒ ማእከል ስዊዘርላንድ ልምምዱ ዘካየደ ናትናኤል ብርሃነ እቲ ጸወታ ምስ ተወድአ ንክፍሊ ዜና እቲ ማሕበር ኣብ ዝሃቦ መግለጺ፣ "እዛ ዓወተይ ንኤርትራን ኣህጉር ኣፍሪቃን ወፍየ ኣለኹ። እቲ ዝስማዓኒ ዘሎ ስምዒት ብኸመይ ክገልጾ ከም ዝኽእል ብልክዕ ኣይፈልጥን እየ፣ ምኽንያቱ ሓጎሰይ ክቆጻጸሮ ስለ ዘይክእል ዘለኹ። ንኸም በዓል ሉዊስ ሳንቸዝ ዝኣመሰሉ ዓበይቲ ተቐዳደምቲ ምስዓረይ ምእማኑ ኣጸጊምኒ ኣሎ። በቲ ኮይኑ በቲ ግን ኣብ መድረኽ ፕሮፌሽናል ተቐዳደምቲ ከም ዝኣተኹ ክርዳእ ክኢለ ኣለኹ" ብምባል ሓጎሱ ገሊጹ። ወዲ 23 ዓመት ናትናኤል ብርሃነ ኣብ 2011 ናይ ፈለማ ናይ መድረኽ ዕዉት ዙር ኣሚሳ ባንጎ፣ ኣብ 2011 2012 ቻምፒዮን ኣፍሪቃ፣ ዝሓለፈ ዓመት ድማ ዕዉት ናይቲ ብ2.0 ሓይሊ ፈረስ ዝልካዕ ዙር ቱርኪ ክኸውን ምኽኣሉ፣ እዚ ናይ ዝሓለፈ ሰሙን ዓወቱ መቐጸልታ ናይቲ ወኒንዎ ዘሎ ሓያል ብቕዓት እዩ ይብል ወግዓዊ መግለጺ ዓለም ለኻዊ ማሕበር ቅድድም ብሽክለታ። ዳይሬክተር መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ሚስተር ፍረደሪክ ማኘ፣ ምስጢር ዓወት ናትናኤል ብርሃነ ዘለዎ ኣካላዊ ብቕዓትን ተጻዋርነትን ጥራይ ዘይኮነ፣ ኣብ ግዜ ጸወታ ዘርእዮ ብልሕን ናይ ምግባር ዓቕሙን እዩ በሃላይ እዩ። ፍረደሪክ ድሕሪ ዓወት ናትናኤል ኣብ ዝሃቦ መግለጺ፣ ናትናኤል ኣብ ስዊዘርላንድ ኣብ ዝነበረሉ እዋን ናይ ምዕዋት ድሌቱ፣ ኣብ ልምምድ ይኹን ኣብ ውድድር ዘካይዶ ቃልሲ፣ ልዕሊ ኩሉ ድማ ክበጽሖ ንዝደሊ ዕላማ ብትዕግስቲ ናይ ምጽባይ መንፈሱ እዩ ኣርእዩና። ኣብ መጀመርያ ዓመታት ንዝቐርበሉ ዝነበረ ጻውዒት ጋንታት ዕሽሽ ኢሉ፣ እቲ ዝደልዮ ናይ ፕሮፌሽናል ግዜ ምብጽሑ ድማ እኹል ኣብነት ናይ ብሉጽነቱ እዩ ክብል ተዛሪቡ። ኣብ መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ከም ኣሰልጣኒ ኮይኑ ዝዓየየ ጂን ጃኩስ ሄንሪ ብወገኑ፣ ድሕሪ ምዝዛም እቲ ውድድር ተቐላጢፉ ናብ ናትናኤል ብምድዋል ናይ እንቋዕ ሓጎሰካ መልእኽቲ ከም ዘመሓላለፈሉ ብምግላጽ፣ ናትናኤል ዝሓለፈ ዓመት ኣብ ዙር ቱርኪ ዘርኣዮ ብቕዓት እንታይ ዓይነት መጻኢ ከም ዘለዎ ኣርእዩና እዩ። እንታይ ከም ዝደሊ ይፈልጥ፣ ንዝደለዮ ነገር ድማ ክረኽቦ ኣይሽገርን ብምባል ኣብ ልዕሊ እቲ ብቐጻሊ ከም ዝረኽቦ ዝገለጾ መንእሰይ ተቐዳዳማይ ዘለዎ ኣድናቖት ገሊጹ። ኣብ 2002 ዝተመስረተ መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ስዊዘርላንድ ክሳብ ሕጂ ካብ 120 ሃገራት ን620 ተቐዳደምቲ ናይ ትምህርቲ ዕድል ሂቡ ኣሎ። ዳንኤል ተኽለሃይማኖትን ናትናኤል ብርሃነን ድማ ኣብዚ መሰልጠኒ ማእከል ናይ ትምህርቲ ዕድል ዝረኸቡ ኤርትራውያን ተቐዳደምቲ እዮም። እዚ ከምዚ ኢሉ እንከሎ፣ ዝተፈላለዩ ወገናት ብዓወት ተቐዳዳማይ ናትናኤል ብርሃነ ዝተሰምዖም ሓጎስ ይገልጹ ኣለዉ። ንነዊሕ ዓመታት ኣብ ውሽጢ ሃገር ዘሰልጠኖን ቅድሚ ናብ ጋቦን ምብጋሱ ሞያዊ ምኽሪ ዝለገሰሉን ኣሰልጣኒ ክለብ ኣስፔኮ ሳምሶም ሰሎሞን፣ ዓወት ናትናኤል ኪኖ ኤርትራ ንኣፍሪቃውያን ተቐዳደምቲ እውን ዓቢ ሞራልን ተስፋን ከም ዝኾነ ድሕሪ ምግላጽ፣ ናትናኤል በዚ ኣንጸባራቒ ዓወቱ ተሓጊዙ ኣብ ክለብ ዩሮፕ ካር ካብ ፔስሜከር ወይ ኣቀላጣፊ ተቐዳዳማይ ምዃን ሓሊፉ መራሒ ጋንታ ማለት ቲም ሊደር ዝኾነሉ ባይታ ኣንጺፉ እዩ። ናይ መጀመርያ ኤርትራዊ ተሳታፊ ጂሮ ዲ ኢታልያን ቱር ዲ ፍራንስን ዝኾነሉ ሰዓት ድማ ኣኺሉ እዩ ክብል ኣብ ልዕሊ ናትናኤል ዘለዎ ተስፋ ገሊጹ። ዝሓለፋ ኣዋርሕ ኣብ ታሪክ ቅድድም ብሽክለታ ስድራና ሓጎስ ዘይተፈለየለን ኣዋርሕ እየን ዝበለ ወላዲኡ ኣቶ ብርሃነ ተወልደመድህን ብጊድኡ፣ ዋላ እኳ ብዓወት ናትናኤል ወደይ ፍሉይ ሓጎስ እንተተሰማዓኒ፣ እዛ ዓወት ግን ናይ በይነይ ዘይኮነ ናይ መላእ ህዝቢ ኤርትራ እዩ ክብል ሓጎሱ ገሊጹ። ወላዲቱ ወይዘሮ መኣዛ ጥላሁን ብጊድኣ፣ እቲ ጸወታ ምስ ተዛዘመ ድሕሪ 5 ደቓይቕ እየ ብተሌፎን ነቲ ዓወት ሰሚዐዮ። ፈለማ ነቲ ውድድር ብሰላም ምዝዛሙ እዩ የሐጒስኒ፣ ምኽንያቱ ወፊሩ ብሰላም ክምለሰለይ ናይ ወትሩ ጸሎተይ ስለ ዝኾነ። ተዓዋቲ ብጫ ማልያ ኮይኑ ምስ ሰማዕኩ ድማ ሓጎሰይ ፍጹም ክቆጻጸሮ ኣይከኣልኩን። ንናትናኤል ረኺበ እንቋዕ ሓጎሰካ ክብሎ 24 ሰዓታት ከማን ክጽበ ኣይከኣልኩን። ድሕሪ 24 ሰዓታት ምስ ረኸብክዎ ድማ ሓጎሰይ ብንብዓት ደርጒሐዮ ኢላ። ብዘይካዚ ንናትናኤል ካብ ቁልዕነቱ ዝደገፍዎ ኣቶ ኣድሓኖም ሃብተማርያምን ኣቶ መኮነን ኸሊፋ ጓንዴን ን10 መዓልታት ማልያ ዩሮፕ ካር ወድዮም ንዓወት ናትናኤል ብሃንቀውታ ክጽበይዎ ከም ዝቐነዩ ብምግላጽ፣ ዓመት ዓመት ሓድሽ ምዕራፍ ዝኸፍት ተቐዳዳማይ፣ ምስጢር ዓወቱ ድማ ኣብ ልዕሊ ሰባት ዘለዎ ኣኽብሮትን ዲስፕሊንን እዩ ክብሉ ብሕጽር ዝበለ ሓጎሶም ገሊጾም።